ዱልኩሎት ገበና ማይ ዋሕሊ ፍትሕና ሰርና ልብል ይማ ሰርና ልብል ይገና። ግልዲ ሲነኹን ተክሊፍ ትዕዛንዲ አዊለ ረርዛኹን ማቕሪዕ ዳንዲ ናንግርሲ ኣይሻንዲ ተክሊፍ ትሕሳንዲ ማቕሪሕ ኪደጉዳንዲ። ዓዳት ኩሉም ፈቴ ኩሩም ወወረቴ ክስከስ ወምርግቲ ኩሉም ወዴ ኩሎም ቀባይል ትግረ ወበላይን ትግረ ወበላይን ትግረ ወበላይን። ደሊል በራ በራ ዶልያ ወጫፈራ አልሄት ይብዳ መራ ወሳረራ ኩሎም ቀባይል ትግረ ወበላይን ትግረ ወበላይን ትግረ ወበላይን። ታሪየን ካራጋ ወይነ ከለሙራ ናንገር ጎሊት ኖግን ፍትነሱላ ላለይ ወሎ የጃረ ዳሕነ ሱረ ፍትኖ ይነሱላ ጃርጋ ዳሕነ ሱረ እለይ ወሎ ተክሊት ትሕሳን እለይ ወሎ ማቕሪሕ ኪደጉሻን። ላለይ ወላ ሞላይ ምንፈቴና ላለይ ወላ ኣትሕድ ሓበሬና። እለይ ወሎ ተክሊት ትሕሳን እለይ ወሎ ማቕሪሕ ኪደጉሻን። ለይ ወላ ሓውነው ጉዋሬና ለይ ወላ መንቱ ፈናቴና ላለይ ወላሌና ላለይ ወላሌ። ደሊል በራ በራ ዶልያ ወጫፈራ አልሄት ይብዳ መራ ወሳረራ ኩሎም ቀባይል ትግረ ወበላይን። ንቕሓት ተዋስኦ ምሻሎ ምውሳእ ኣብቲ ሕብረተሰብ ኣብቲ ቤተሰብ ዝነበሮ ክትርኢ ከለኻ ብዙሕ ግዜ እቲ ሰብ ብጥበብ ጥራሕ ስለ ዝፈልጦ እዩ ንኣብርሃም፣ ግን ኣብርሃም ብጥበብ ንነብሱ እዩ ዝገልጽ ነይሩ። እቲ ጥበቡ እዩ ነይሩ፣ ንሱ እዩ ነይሩ ኣብርሃም። ካብኣ ንላዕሊ ክገልጾ ኣይክእልን እየ። እቶም ንዑ ምስ ኣብርሃም ዝነበሩ መካይድቱ ገለ መለ ካልኦት እንድዮም ይፈልጥዎ እንድዮም። ዝበዛሕና ሰባት ግን ንዓታቶም እውን ክንረኽቦም ኣይንኽእልን ኢና። So እቲ ትብሎ ዝጸናሕካስ ንብዙሕ ክፋል ተሸፊኑና ዝነበረ ዝገልጽ እዩ። ምኽንያቱ ኣንባቢ ከም ዝነበረ፣ ምኽንያቱ እቲ ዝብሎ ዝነበረ ሲ ካብ ዜሮ ዝመጽእ ቃላት ኣይኮነን። ብጀካ ኣብቲ ናይ ኣብርሃም ደርፍታት ኣብ ካልእ ዘይድገም ቃላት እኳ እዩ ዘሎ ኣብቲ ደርፍታት ናቱ ሲ ኣብ ተራ ዘረባ ሲ ዝኾነ ሰብ ክመክር ከሎ ክዛረብ ከሎ ዘይጥቀመሉ ቃላት ማለት እዩ። ከምቲ ድግባእ ተዝርድኣኒ ነይሩ ኣበይ ምበጻሕኩ ነይረ። ግን I was just doing it out of ነቦይ ክብሪ ስለ ዘለኒ ደኣለ ድገብሮ ነይረ እምበር ክንዱ ደኣክል ዕምቀት ወይ ርድኢት ኣይነበረንን ኣብቲ ሰዓት እቲ። ኣቦይ ማለት ብሓቂ ካብቶም ብዙሕ ብዙሕ መስዋእቲ ዝኸፈሉ ሓደ ነገር ንኽርእዩ ዝፀዓሩ ግን ከዓ ዕድል ዘይገበሩ ማለት እዩ። ኣነ ናብ ዩኒቨርሲቲ ምስ መፃኹ ቀዳማይ ዓመት ከለኹ እዩ ተጎዲኡ። And the biggest loss ኣብ ህይወተይ ስጋዕ ሕጂ ኣቦይ እዩ። ኣቦኻ ምሳኻ 24 ሰዓት ኮፍ ስለ ዝበለ ፍሉይ ጽልዋ ኣለዎ ማለት ኣይኮነን። ኳሊቲ እዩ። እቲ ኳንቲቲ ኣይኮነን ኣገዳሲ፣ ኳሊቲ እዩ ኣገዳሲ። ከይዱ ነይሩ ሓንቲ መዓልቲ መፅዩ እታ ዝበካ ሌሰን እታ ምስኡ ኢንካውንተር ምስኡ ክትህሉ ከለኻ ዝበካ መልእኽቲ እኹል ክኸውን ይኽእል እዩ ከም ኣቦ። ዕዉታት ሰባት ዝበሃሉ ህይወቶም ዝተንከፍዎም ሰባት እዮም። ገና ኣብ ኤርትራ ኮይና ንኣሽቱ ኮይና ብዛዕባ ባምቦ ትሪ ክትሓስብ ከለኻ it's not over until you win ገለ ክትሓስብ ደም phrases በዓል እዚኣ things that matters least should never be in the mercy of things that matters least ከምኡ በቃ ቃል እታ ፍሬዝ ጥራይ ዋላ እቲ መፅሓፍ ብስነ ስርዓት ኣይረዳእኻ ከምኡ እቲ ዝነበረ ትዩን ገለ ማለት እዩ። ሕጂ ዳዊት ዓርከይ ኣብ ጅባ ኣሎ፣ I don't know ይሪኦ ኣሎ ኣይሪኦን፣ እዚ ግን ዋላ ክፅሕፈለይ ከሎ ደብዳቤ ገለ ካብዚኣቶም ክጠቕሶም ኣሎ። ኣብ ዓመት 60 መፅሓፍ ደንበብኩሉ እዋን ነይሩ። መኪና ክገዝእ ከለኹ I bought it ኦዲዮ ቡክ ምዕሩይ ክኾነለይ ድምፂ ክፈትዎ ምእንቲ ዝኾነ ነገር ከይህልዎ ካብቲ ኳሊቲ ናይቲ መኪናስ ድምፂ ከስምዓሉ ከሎ፣ ምክንያቱ መኪና ናተይ ዩኒቨርሲቲ እያ። I want it to be the best it can be፣ ምክንያቱ ዝበዝሕ ግዜ ኣነ ኣብኡ እየ ድሕልፎ። 1 ካብ 100 ኣብ መዓልቲ ኣብ ነብስኻ ምስራሕ ድኾነ ሰብ ክገብራ ይኽእል እዩ። It doesn't matter ድሕረ ባይታኻ፣ ድኾነ ሰብ። So ኣብዘን ሰለስተ ነገራት እዚአን ኣተኪርካ ምስራሕ። ሊኖ ሓዉ ነፍስሄር ኣብርሃም ኣፈወርቂ ንእሽተይ ሓዉ እዩ። እዚኣ እታ ዝቐረበ ናብ ኣብርሃም ክንበፅሓ ንኽእል ኢና። እቶም ዕድለኛታት ኮይንና ዘይረኸብናዮ እታ ዝቐረበት ናብ ኣብርሃም ተቕርበና ንስኻ ስለ ዘለኻና። In fact ኣብ ዩኒቨርሲቲ ክንመሃር ከለና ብፐርሰናል ኣይንፋለጥን ኢና ነርና፣ ብዙሕ ሰብ ስለ ዘሎ፣ ግን ንዓኻ ቀዳማይ ዘፍለጠትና ሓውን ኣብርሃም ኣፈወርቂ ምስ በሉና፣ በቃ ሓውን ኣብርሃም ኣፈወርቂ ሓለፈ ኢና ንብል ነርና። ሓውን ኣብርሃም ኣፈወርቂ፣ ኢንፋክት ንገለገሊኦም ሲ ዓርኩና ሓውን ኣብርሃም ኣፈወርቂ እኮ እዩ እዚ ዳበላ ንዓኻ ሬፈረንስ ተጠቂሙ። ወዲ ዲፓርትመንት እኮ ገለ እናበልና ከም መወከሲ ንጥቀመልካ ነርና። So ሊኖ፣ ካብቲ ዓውዲ ሌላ ውፅእ ከይበልና ብዙሓት ከማይን ትሕቴና ዘለውን ንኣብርሃም ኣፈወርቂ በቲ ክድገም ዘይክእል ፍሉይ ስራሓቱ ኢና ንፈልጦ። ቁሩብ ንሕና ዘይንፈልጦ ዕላሉ ይሰማዕናን ቴክኖሎጂ እውን ከምዚ ሎሚ ፀኒሕካ ኢንተርቪዋት ኣይነበረን። ስለዚ እስከ ቁሩብ ብዛዕባ ኣብርሃም ኣፈወርቂ ዘይንፈልጦ ሓበሬታ ወይ ንዓና ዘድሊ ሓበሬታ፣ ከመይ ነይሩ ከም ሰብ? ኩሉ ግዜ ዝሕስበኒ ኣነ፣ ምክንያቱ ደርፍታቱ ኖርማል ደርፊ ስለ ዘይኮነ፣ very very special ክእለት back in 90s ከምዚ ዓይነት ኣተሓሳስባሲ ኣበይ ይበቂሉ? እስከ ቁሩብ፣ ምክንያቱ ምስ ኣቦኻ እውን ቁሩብ ዝምድናታት ክህልዎ ስለ ዝኽእል፣ እስከ ቁሩብ ኣብዚኣ ተንክፈልና። ቢኮዝ ብዙሓት ሰባት ኣብ ፋንታዚ ኢና ንነብር። ቁሩብ እስከ ናብ መሬት ገፅካ ኣውርደና ብዛዕባ ነፍስሄር ኣብርሃም ኣፈወርቂ። Thank you ጀርጅ ሓወይ። ኣነ እኳ እዚኣ ብቕንዕና እንድሕር ክምልሳ ኮይነ፣ ካባይ ንላዕሊ እቶም በቲ ናቱ ክሊ ዕድመ መዛንኡ ዝነበሩ፣ ኣብ ስደት ምስኡ ዝነበሩ፣ ምስኡ ዝተምሃሩ፣ ኣብ ሙዚቃ ምስኡ ዝነጥፉ ዝነበሩ ዝያዳ ክገልፅዎ ይኽእሉ። ንዓይ ሓወይ እዩ ቅድም። እቲ ናይ ኣብርሃም ብቕዓት፣ ክእለት፣ ጥበብ፣ ርድኢት፣ እቲ ደሊቨሪ ብምሉእ እቲ ዝገብሮ ዝነበረ ብሓቂ ካባይ ንላዕሊ ክገልፅዎ ዝኽእሉ እቶም መተዓቢቱ፣ ኣብ ክወድቕ ከሎ ምስኡ ዝነበሩ፣ ክትስእ ከሎ፣ ክፅዕር ከሎ ምስኡ ኣብ ዝርእዩ ዝነበሩ እዮም። ግን ከም ሓወይ እንድሕር ክዛረብ ኮይነ፣ ክጅመር ከሎ እተን ርክባትና ብጣዕሚ እየን ውሕዳት። ከምቲ ትዝክሮ ኣነ ካልኣይ ዓመት ዝነበርኩሉ እዩ ክበፅሓና መፂኡ ነይሩ። And ዝስማዓካ ፕራይድ ካልእ ነገር እዩ። ምክንያቱ እቲ ካልእ ሰብ ንዕኡ ዘለዎ ኣኽብሮት ክትርኢ ከለካ፣ ንዓይ ኣብቲ ሰዓት ሓወይ እዩ። ከም ደርፊ ብዛዕባ ደርፊ ዝነበረኒ ኣምር እውን ክንድኡ ደኣክል ትንታነ ገለ ኣይነበረን። ኣብ ሰዓት ካልእ ደርፊ ይሰምዕን እየ ብዘይክኡን ብዘይካ ናይ ባርያን። ናብታ ነጥቢ እውን ክምለስ እየ ንምንታይ። ግን ላይክ ከምዚ ዓብ ሓዊ ክህልወካ፣ እቲ ዓብ ሓውኻ ከዓ ዕዉት ክኸውን፣ ዕዉት ጥራይ ዘይኮነ ከዓ ፀላዊ ክኸውን፣ ንዓኻ ዝፈጥረልካ እንታይ ዝበሃል ተፅዕኖ ብዙሕ እዩ። ምሻሎ ኦልሬዲ ስታንዳርድ ተሰሪዕልካ ኣሎ። እቲ ሰብ ክርኢ ከሎ ከዓ ሽዕኡ ኦልሬዲ ዝፅበዮ ነገር ኣሎ ካባኻ፣ እስኻ ሓዊ ነብርሃም እንዲኻ ገለ ዝበሃል ነገር ማለት እዩ። So ኩሉ ግዜ ናተይ ፃዕሪ እንታይ እዩ ነይሩ? ኦኬ፣ ካብዚ እንድሕር ኮይኑ ድጅመር ሰብ ክርእየኒ ከሎ ንዓይ ክመዝነኒ፣ ኣብርሃም መን ምዃኑ ክፈልጥ ኣለኒ እዩ ነይሩ ፃዕሪ። That was pretty much it. So ነብርሃም ኣብ ምፍላጥ ብዙሕ ግዜ ምስ ሓወቦታት፣ በቲ ክለ ዕድመ ንእሽተይ ከሎ ዝነበሮ ኣብ ዓዲ ዝነበሮ ገፀ ባህሪ ናቱ፣ ንቕሓት ተዋስኦ ምሻሎ ምውሳእ ኣብቲ ሕብረተሰብ ኣብቲ ቤተሰብ ዝነበሮ ክትርኢ ከለኻ ብዙሕ ግዜ እቲ ሰብ ብጥበብ ጥራሕ ስለ ዝፈልጦ እዩ ነብርሃም። ግን ኣብርሃም ብጥበብ ንነብሱ እዩ ዝገልፅ ነይሩ። እቲ ጥበቡ እዩ ነይሩ፣ ንሱ እዩ ነይሩ ኣብርሃም። ካብኣ ንላዕሊ ክገልፆ ኣይክእልን እየ። ምስ ግዜ ድሓር እንዳፈለጥኩ እንዳተረዳእኒ ክመፅእ ከሎ ኣብተን ድመፀን ሰዓታት ከዓ ክንዘራረብ ከለና ሰለስተ ላይፍ ለሰንስ ካብኡ ዝወሰድክወን ኣለዋ። ብዙሕ ግዜ it's a very personal ዝኾነ ነገር፣ ግን ካብ ኣምፀኻዮ እተን ናተይ ኢንካውንተርስ ክነግረካ ማለት እዩ። ሕጂ ሓደ ኣንባቢ እዩ። That's all I know። ኣብዚ ሰዓት እዚ ብምሉኦም ንዓይ ከም መወከሲ ዝጥቀመሎም ዓበይቲ ፅሑፋት ገለ ተመሊሰ ክሪኦም ከለኹ they've already been said ብድርዳእኒ ከይርስዖ ብሜሎዲ ተሰንዩ፣ ዘለኽዎ ኩነታት ብዘየገድስ you can fit ዝኾነ ካብዞም ኦዲየንስና ዘለዉ እንተ ሓቲትካዮም ኣብ ምንታይ ኢኻ ዘለኻ right now፣ ናይ ኣብርሃም ደርፊ ንዓኻ እንታይ ትርጉም ይበካ እንድሕር ኢልካዮ፣ regardless of ዘለዎ situation ንዕኡ እዩ ድገልፅ። እዚ ከዓ ከም ናይ ስነ ጥበብ ድኽእል ሰብ ደይኮነ፣ ከም ድሽገር ሰብ፣ ብድሆታት ዘለዎ ሰብ፣ ከም ኣድናቂ ናይቲ ኣርት፣ እሱ ንዕኡ ንህይወተይ ድገልፅ፣ ኩነታተይ ድፈልጦ ኮይኑ ድስማዓኒ ሓዊ ክህልወኒ ድስማዓኒ ፍናን ክነግረካ ኣይክእልን እየ። ግን ኣብርሃም፣ እዚ እቲ ዓለም ድፈልጦ፣ እቲ ዓለም ድሪኦ እዩ። ከም ሰብ ግን he was a very disciplined person። ምሻሎ እቲ ዲስፕሊን እንታይ ምስ ግዜ ተሓተኒ ትኸውን ድሓር ኣብቲ ውልቃዊ ዕብየት ገለ ድምልከት፣ ግን ሓንቲ ነገር ካብኡ ድወሰድክዋ he was very disciplined, he was very independent። ካብ ንእስነቱ ትሒዙ ድነበረ ማለት እዩ። ብዙሕ ግዜ ኣብ ብዙሕ ኣጋጣሚታት ይዕለል እዩ። ክኢላታት ናይ ሙዚቃ ምስኡ ዝሰርሑ ዝነበሩ ክገልፅዎ ከለዉ ካብ ቀይሕቲ ዕምባባ ኣትሒዙ ንሰብ ደየሸግር፣ ንቤተሰቡ ዘየሸግር፣ ነብሱ ድኽእል ምንባሩ ካብ ንእሽቱ በቃ ምስ እቶም ናይቲ ቀይሕቲ ዕምባባ ሙዚቀኛታት ድመፁ ዝነበሩ ተፀጊዑ ንድደልዮ ነገር ካልእ ብዘይኮ ከዓኒ he was very committed። እዚአን ኣብዚ ንእሽተይ ዕላል ኣስመራ ዩኒቨርሲቲ ዝነበርናሉ ናተይ ባህጊ መቸም ኣብ ዙርያይ ደሎ ድሓሸ፣ ኣብ ዙርያይ ደሎ ሰብ ካባይ ድሓሸ ክኸውን ካብ ቅድሙ ከምኡ ዓይነት ኢንተረስት ነይሩኒ። ኣብ ድባርዋ ክመሃር ከለኹ ብዙሕ ሃጓፋት ስለ ዝነበረና ኣስመራ ክኸይድ ከለኹ ድሪኦ ዝነበርኩ ነገር ኣብ ድባርዋ እንድሕር ድየሉ ንምንታይ ኣብ ድባርዋ ደይህሉ ንበል ንኣብነት ፕራይቨት ስኩል ማለት እዩ፣ ቆልዑ ክሕገዝሉ ድኽእሉ። ከምዚ ሓሲበ ኣለኹ እሞ እንታይ ትሕግዘኒ ኢሉ እየ ድመፅእ ዘሎ ንድባርዋ ማለት እዩ። ሓሲብካያ እወ፣ ናትካ እወ፣ ናይ ልብኻ እወ፣ ግበራ ባዕልኻ። I'm not giving a penny። 10,000 ነብርሃም ኣብቲ ሰዓት ብዙሕ ኣይኮነን። 10,000 ናቕፋ ብዙሕ ኣይኮነን። ገለ ነገር እቲ ሪሶርስስ ደድልየካ ንመምሃሪ፣ ንመበገሲ ክራይ ገዛ፣ ምክንያቱ ቢዝነስ ክትሓስብ ከለካ ኩሉ ግዜ ወይ ሓደ ዓቢ ነገር ክትሓስብ ከለካ ገንዘብ ደድልየካ ጥራሕ እዩ ድመስለካ። And he was like ክነግረካ ኣይክእልን እየ ከመይ ልበይ ሰይራት ንፍቲ እዋን። Like ካብ ኣሜሪካ ደኣክል መፅዩ እሞ ከዓ ክንድዚ ደኣክል ዕዉት ሰብ እሞ ከዓ ከምዚ ዓቢ ነገር ሓሲበ እንዳበልክዎስ ግበሮ ባዕልካ። ክንደይ እዋን ኣስታንቲነላ ክነግረካ ኣይክእልን እየ። For so long it didn't sink። ንዓይ ተረኣየኒ ድትረፈኒ እዩ። ድሓር ድሕሪ ክንደይ እዋን ምስ መፀ ገለመለ ሓደ ነገር ክትዝክሮ ደለካ፣ እንድሕር ሓደ ሰብ ኖ ኢልካ ግን ናይ ልብኻ ትደልዮ ነገር እንድሕር ኮይኑ እሱ እንድሕር ገይርልካ ኣትሪፍካ እዩ፣ ኣይገበረልካን። ባዕልኻ እንተ ደኣ ጌርካዮ ግን ላይፍ ታይም ለሰን ረኺብካ ኣለኻ። ንስኻ ክትሸጣ ትኽእል ኢኻ። ዝገበርካዮ ነገር ከመይ ጌርካ ክትሸጦ? So he was so deep and ከምዚ ሓደ ሰብኣይ ምሻሎ ንዕኡ ትቐለሉ ዝነበረት ተን ደድልያ ንድርብያ ኣቢሉ ኣጆኻ በርትዕ ኢሉ ንክኸይድ እዩ። ግን he was very deep and lifetime ድኸውን lessons ከምኡ እንዳደርበየልካ እዩ ዝኸይድ። And ውሕዳት እየን እተን መዓልታት ከም ስድራ ቤት ኮፍ ኢልና ደዕለልናለን ካብ ስርሑ ወፃኢ፣ ካብ ናይ ምስ ካልእ ዕሩኽቱ ዝነበሮ ግዜ ወፃኢ፣ ግን ካብኣተን ድወሰድክወን ላይፍ ለሰንስ እንድሕር ኣልይወን ካልእ humility። He was so down to earth። ናብ ኣሞይ ክንበፅሕ ክንከይድ ከለና ንዓዲ ምስ መፀ ካብ ኣሜሪካ መፂስ ፅቡቅ ክዳን ከምኡ ኢኻ ትፅበ ካብ ደገ ክመፅእ ከሎ ቀደም ገለ ፅቡቅ ክዳን ፅቡቅ ከምዚ ገለ ትፅበዮ ዝሎ። ቆቢዕ ደልየ ኣለኹ ካብዚ ናይ 17 ቅርሺ ድዩ ገለ ይመስለኒ ነይሩ መስለኒ ምሽ ሬተር ነበረ ነይረን ኣድኾነ ሓሳይ ድገብረን ቆቢዕ ደልየ ኣለኹ ፀሓይ ኮይኑ like ኣምፅኡ ከለ ንዚ ክትክደን ኢኻ ኣነ ሽዑ ድረኣየካ ካብ ኣሜሪካ እንድሕር መፂኡ ቲምበርላንድ ገይሩ ወይ ገለ ከምኡታት በቃ በቲ ግዜ ዝስሕበካ። ግን he had such a sense of humility, he was extremely simple። ኣብ ድኸዶ ቦታ ከምቲ ኣጋጣሚ ከምቲ ገዝኡ ከምቲ እቲ ድኸዶ ደሎ ቦታ እምበር ከምቲ እሱ ኤክስፔክት ድገብሮ ገለ ኣይነበረን። So ኩሉ ግዜ ታች ድገብረኒ ንዕኡ ክዝክር ከለኹ እንድሕር ኣልዩ is his simplicity, his humility and his discipline። ከዓ ኣብ ሂወት እቶም ብቐረባ ድፈልጥዎ ክገልፅዎ እዩ ድሓይሽ ካባይ ንላዕሊ። ግን ከም ሓው ኣነ ካብ ድፈልጦ you can pick anyone ካብቲ ስድራ ቤት ምስኡ ርክባት ዝነበሮ እንታይ ከውፅሉ ይክእሉን እዮም። ከምዚኣ ኢልና ከምዚኣ ፈጢርና ይብሉኻን እዮም። He was unique in many levels። So ኣነ ክገልፆ ኣይበቅዕን እየ፣ ምክንያቱ ሓደ ብዙሕ ናይ ዕድመ ፍልልይ ነይርና፣ ብሓደ ኣይነበርናን። ከም ሓወይ ተን ደጋጣምና ደራኸባና ኣጋጣሚታት ግን ብጣዕሚ ዓሚቕ ዲፕ ፕሮፋውንድ ድኾነ ናይ ምንባብ ኣምር ደለዎ። ኩሉ እቲ ድብሎ ድገብሮ ከዓ by the way ክዛረበካ ከሎ he would never answer right away እንዳኸኣለ ከሎ ዋላ ኣብ never ብዙሕ ግዜ ከም ኣሕዋት ከምዚ ከምዚ ደይኮንካ ከምዚ ደይገበርካልና ገለ ድበሃል ዘረባ ዋላ እንድሕር ተላዒሉ he would never answer። The same መልሲ ክነግረካ ድኽእል ኣጋጣሚ ድሓር ምስ ኮነ ምስ ተቐየረ ተዓንቶይ ከም ዝበልካዮ እኮ ከዓ ከምዚ ነይሩ ምስላ ብዛዕባ ሕጂ ትዛረበኒ ሽዑ ደይነገርካኒ ንስኻ ኮሪኻ ኢኻ ትኸይድ ሽዑ ደይተዘርበካ ደይተነግረካ ንምንታይ ኢግኖር ገርኒ ይመስል ኸውን ግን he was very deep። I don't think ኣነ ድበቅዕ ኣይመስለኒ እዛ ሕቶ ትኸብደኒ እያ ግን ብዛዕባ ኣብርሃም ንገረኒ እንድሕር ኢልካኒ he had a lot of love። I think ኣብዚአን ዝበልካየን ጥራይሲ ቮሉምስ ብዛዕባ ኣብርሃም ነጊርካና ኣለኻ። ምክንያቱ እቶም ንዑ ምስ ኣብርሃም ዝነበሩ መካይድቱ ገለ መለ ካልኦት እንዲዮም ይፈልጥዎ እንዲዮም። ዝበዛሕና ሰባት ግን ንዓታቶም እውን ክንረኽቦም ኣይንኽእልን ኢና። So እቲ ትብሎ ዝፀናሕካስ ንብዙሕ ክፋል ተሸፊንና ዝነበረ ዝገልፅ እዩ። ምክንያቱ ኣንባቢ ከም ዝነበረ፣ ምክንያቱ እቲ ዝብሎ ዝነበረ ሲ ካብ ዜሮ ዝመፅእ ቃላት ኣይኮነን። ብጀካ ኣብቲ ናይ ኣብርሃም ደርፍታት ኣብ ካልእ ዘይድገም ቃላት እኳ እዩ ዘሎ ኣብቲ ደርፍታት ናቱ ሲ ኣብ ተራ ዘረባ ሲ ዝኾነ ሰብ ክመክር ከሎ ክዛረብ ከሎ ዘይጥቀመሉ ቃላት ማለት እዩ። ማለት ሲ ዝተጨነቐ ተስፋ ክትህብ ከለኻ ዋላ ክንዲ ምንታይ ትግርኛ ትጥቀም እንተተኻኢሉ እታ ካሴት ናይ ኣብርሃም ሒዝካ ነታ መበል ክንድዚኣ ደርፊ ስማዕ ይሓይሽ ኣክቹሊ። ምክንያቱ so ኣብ ውሽጢ ኣትዩ እዩ ተስፋ ዘውህብ ነይሩ። እሞ ከዓ ኣብቲ ዘበን እቲ ከም ድሌትካ መፅሓፍን ገለመለን ኣብ ዘይነበረሉ ግዜ ምዃኑ እዩ ከዓ ሕሉፍ ዝገብሮ። That's why ናይ ኣብርሃም ኣፈወርቂ ሎሚ ከምዚ ሰብ ክሽገር ከሎ፣ ተስፋ ቆርፅ ከሎ፣ ናምበር ዋን ሬፈረንስ ናቱ ንሱ ዝኸውን። ንዕኡ ከማን ከምኡ ገይሩ ክደግመልና ዝኽእሉ ውሑዳት ኣርቲስት እዮም ዘለውና። ንዓታቶም ንምውቃስ ዘይኮነ፣ ኣብርሃም ኣፈወርቂ was a different person። እቲ ዝበልካዮ ኩልኻ ፅቡቅ ገይሩ ገሊፁልና። ዋላ እኳ ንእሽተይ ኦፍ ኮርስ ጋፕ ነይሩ፣ ፕላስ ስደት ነይሩ ኣብ መንጎ። ቁሩብ ካብ ኣውፅእ ከይበልኩ ቁሩብ እስከ ብዛዕባ ኣቦኻ፣ ምክንያቱ ኣብርሃም እውን ካብ ስድርኡ እዩ ተወሊዱ ዓብዩ። And then there is always ናይ ስድራ ፅልዋ፣ ምክንያቱ ብዙሕ ግዜ ነቶም ሰባት ክትርኢ ከለኻ እንተስ በቲ እንተስ በትስ ተፀልዮም ኣለዉ እዮም ካብ ስድሮም። Let's touch your parents። እንታይ ፅልዋ ነይርዎም ይኸውን ኣብ ኣብርሃም፣ ዝያዳ ድማ ንዓኻ፣ ምክንያቱ እቲ ናባኻ ዝነበረ ቅድሜኻ ናብኡ ከም ዝነበረ እውን ስለ ዝፍለጥ። ከይሰገርናዮ ከለና እዚኣ ቁሩብ እስኪ ኣብስል ኣብለልና፣ because I'm very very curious ኣብ ናይ ኣብርሃም፣ and I can see also እቲ ናትካ እውን different version ኮይኑ እምበር እቲ tendencies ኣሎ። You can connect እቶም ዝምድናታትኩም ሲ ከተለልዮ ትኽእል ኢኻ። ኣለኩም እዩ ተመሳሳልነት ኣብ ዝተፈላለየ ዓውዲ ስለ ዝኾነ። ግን ዝያዳ እስከ ንገረኒ፣ ካበይ እቲ ፅልዋ ነይሩ? I think ብዛዕባ ኣቦይ ክዛረብ እንድሕር ኮይነ፣ it's ኣቦይ ንዓይ ኣቦይ ኣይኮነን ነይሩ። Like ኣብ ከምዚ ኣቦ ትብሎ፣ ናይ ኣቦ ሓላፍነት ዘለዎ ኣቦ ድኸውን ገለ ነገር ገለ ኣይኮነን ነይሩ ንዓይ። It was ኩሉ ነገር ዳርጋ መዛና ዓርኪ ክሳብ ዘይነበረኒ ዓይነት ቅርበት እዩ ነይርና ምስ ኣቦይ። ንእሽተይ ኣምር ክኾነካ፣ ምስዛ ናይ ኣብርሃም ዝበልካዮ፣ ኣቦይ ብጣዕሚ ጥበበኛ እዩ ነይሩ። ብጣዕሚ፣ ተደልዩ ኣውቲስታ ይኸውን፣ ዓበይቲ በጥሓት፣ ተደልዩ ፋየር ፋይተር ይኸውን ኣብ ናይ ቃኘው ስቴሽን ዝነበረሉ፣ ተደልዩ ካርፐንተር ይኸውን፣ ተደልዩ ኣብ ናይ ዕንፀይቲ፣ ናይ ፅርበት ዕንፀይቲ፣ ፅርበት ሓፂን፣ ዓበይቲ ትራንስካቨታ፣ like whatever you can think of፣ ኣቦይ ደይሰርሖ ነገር ኣነ ይፈልጥን እየ ነይረ። Okay, so okay፣ እዚ ናይ እንግሊሽ ነገር ኩሉ ግዜ ኣብ ሓሳበይ ኣላ፣ ሓግዙኒ፣ ተዓገሱኒ ጥራሕ፣ ጥራይ ድኽእሎ ክገብር እየ ኣጆኹም። So ኣቦይ ብጣዕሚ ንቑሕ፣ በቲ ዘመን እትስ extremely ካብ ዓቐኑ ካብ ድሓለፈ ንቑሕ ሰብ ነይሩ ኢለ ክገልፆ እመርፅ። ንዓይ ግን ከም ሓው፣ ከም ኣቦይ ንዓይ ቅርርብና ምስ ኣቦይ ዝነበረ ግን፣ ብዙሓት ኢና ገዛና ከም ትፈልጦ፣ ብቁፅሪ ብዙሓት ኢና። And ኣነ ካብ ዝውለድ ንደሓር እዩ ኣቦይ ምሳና ኮፍ ኢሉ፣ if you know what I mean። ቅድሚኡ ሓንሳብ ብስራሕ ይገይሽ፣ ሓንሳብ ካልእ ምኽንያታት ይፍጠር። ዳርጋ ቅድመይ ዝነበሩ ይሕዋተይ ክንድቲ ምሳይ ደሕለፎ ግዜ ኣየሕለፉን። So ንዕኡ ድኾነ ድስምዖ ነገር ስለ ዝነበረ openly ብዛዕባ እዚ ድዛረብ ነይሩ። ምሻሎ "This is my chance" እንዳበለ፣ በቃ ቅድሚ ሕጂ ኣይገበርኩዎን፣ "This is my chance" እንዳበለ ኣባይ ብዙሕ እዩ ኢንቨስት ገይሩ። ደይተኣደነ ነገር። Like ከመይ ገይረ ክረዳእካ ይኽእል፣ ምእንቲ relatable ዝኸውን ወይ ከዓ ሰብ ከዛምዶ ዝኽእል ነገር ምእንቲ ክኸውን፣ እቲኦም ኣዕሩኽተይ በዓል ርዳእ ገለ ትፈልጦም ኢኻ፣ ድባርዋ ምሳይ ዝተምሃሩ ወይ ኣብ ዩኒቨርሲቲ ምሳኻ ደቂ ዲፓርትመንትካ ዝነበሩ፣ ቀረባ ኣብዚ እንድሕር ኣልዮም መተዓቢተይ እውን ክነግሩኻ ይኽእሉ እዮም። ሓንቲ መዓልቲ ሓሊፋ ኣይትፈልጥን ብዛዕባ ናይ ትምህርቲ ንጥፈታተይ ከይፈለጠላ ድኸደ። Not even a single day። ፈተና እንድሕር ተፈቲነ ቅድመይ ፈሊጥዎ ኣሎ ውፅኢተይ። ድሓር ኣየናይ ክፋል ናይቲ ፈተና ተጋግየ ኣለኹ ይሪኦ እሞኒ፣ ኣብ ክንዲ ከምዚ ምድሃል፣ ኣንቲ ሕማቕ፣ ኣንቲ ከምዚ፣ ኣንቲ ከምዚ ዝበሃል ኣብ ወለዲ ድመፅእ ነገር ኣብ ክንዲ ድኸውን፣ ብትምህርቲ በታ ትመሃራ ዘለኻ ነጥቢ ደይኮነ፣ ብንዓኻ ክርዳእካ ድኽእል ኣምር ወይ ኣብነት እንዳምፀ ናብቲ ጥርዚ እቲ ክትሓስብ ከም ዘለካ ይገብረካ ማለት እዩ። ማትሪክ ክዳሎ ከለኹ ካብ ቤት ትምህርቲ ናይ ባርካ፣ ካብ ቤት ትምህርቲ ናይ ቀይሕ ባሕሪ፣ ካብ ሳንታ ኣና ናይ ሃይ ስኩል ፈተናታት ድነበረ ነቶም መምሃራን ብምርካብ every single night ምሳይ ኮፍ እንዳበለ የፈትነኒ። So it was a race። ድበዝሕ ፈተናታት ድገበርክዎ ነገር ስለ ዝኾነ ንማትሪክ ክዳሎ ከለኹስ I don't know anyone ከምቲ ናተይ ሓገዝ ድነበሮ። That's why ምሻሎ ድወፅእ ድረኸብክዎ ውፅኢት ምስቲ ዝተገብረለይ ሓገዝ ድዛመድ ኣይነበረን። እዚ ኣብ መልክዕ ናይ ትምህርቲ ጥራይ ክኸውን ከሎ ማለት እዩ። ካብ ትምህርቲ ወፃኢ ግን ኣብ ኣተሓሳስባኻ፣ እቲ ንስኻ ትምነዮ፣ እቲ ንስኻ ትብህጎ entirely ኣብ ኣተሓሳስባኻ ከም ዝምርከስ ገና ካብ ንእሽተይ ኣትሒዙ እዩ። ኩሉ ዘረብኡ ንሱ እዩ ነይሩ። ደሊኻያ ወይ you will get there። ክትሓስባ ጥራሕ ኣይደለካ፣ ንዓኣ ደጋጊምካ ክትሓስብ ኣለካ። እቲ ኣገይን መቕርበይ ምሳይ ዝተምሃሩ ገዛና ኣተውቲ ዝነበሩ ሰባት ይፈልጥዎም። ገዛና ገና ካብ ሻሙናይ ክፍሊ ኣትሒዘ ዝተፃሕፈ መንደቕ መሊኡ ነይሩ፣ ኣፈርሜሽንስ ማለት እዩ፣ ኣነ መን እየ ኢለ ድሓስቦ ነገራት። ሕጂ ብዚ ሰዓት እዚ ክሓስቦ ከለኹ ከምቲ ድግባእ ተዝርድኣኒ ነይሩ ኣበይ ምበፃሕኩ ነይረ። ግን I was just doing it out of ነቦይ ክብሪ ስለ ዘለኒ ደኣለ ድገብሮ ነይረ እምበር ክንዱ ደኣክል ዕምቀት ወይ ርድኢት ኣይነበረንን ኣብቲ ሰዓት እቲ። ኣቦይ ማለት ብሓቂ ካብቶም ብዙሕ ብዙሕ መስዋእቲ ዝኸፈሉ፣ ሓደ ነገር ንኽርእዩ ዝፀዓሩ ግን ከዓ ዕድል ደይገበሩ ማለት እዩ። ኣነ ናብ ዩኒቨርሲቲ ምስ መፃኹ ቀዳማይ ዓመት ከለኹ እዩ ተጎዲኡ። And the biggest loss ኣብ ሂወተይ ስጋዕ ሕጂ ኣቦይ እዩ። ኣሕዋተይ ከሲረ፣ በዓል ኣብርሃም ደድሕሪ ኣቦይ ክንድቦ ናይ ኣቦ ቦታ ሒዙ ብዙሕ ዝቐልሰኒ ዝነበረ ምዕባይ ሓወይተይ ድረሽሙ ነብሲ ይምሓር። ክልቲኦም እዚኦም ዝዓበየ ፅልዋ ዘለዎም ኣብ ሂወተይ እዮም። ኣቦይ ናይ ኣቦ ቦታ፣ ንኣብነት ኣነ ብዛዕባ ስድራ ቤት ክሓስብ ከለኹ ሕጂ ስ ደሕስበኒ፣ ሓደ ስድራ ቤት ኣቦ ደይብሉ እንድሕር ኮይኑ I cannot imagine ስጋዕ ክንደይ ሃጓፍ ይፍጠር። ምሻሎ ግድን ኣይኮነን ብሓንሳብ ምንባር ገለ ማለት ኣይኮነን፣ ግን ናይ ኣቦ ተራ ኣነ ክኸውን ዝገበረኒ፣ like ኣነ I try to do ክንዲ ርብዑ ይገብሮን እየ፣ ግን ራእይ ጓለይ ሒዘ ክኸይድ ከለኹ ኮንፈረንስ ይኽድ፣ ኮንቨንሽን ይኽድ፣ ምስ ሰባት እንዳ ውራይ ይኽድ፣ ናይ ግድን ራእይ ጓለይ ሒዘ ክኸይድ ኣለኒ ምሳይ። ኣይተርፍን እየ ካብ እግረይ። ኣብ ድኾነ ኣጋጣሚታት ድኸዶ ካብ ኣቦይ ተሪፈ ኣይፈልጥን እየ። ኩሉ ግዜ ማቹር ድኾነ ኮንቨርሴሽን ምስ ዓበይቲ ድገብሮ ዕላላት ውዕላት ብምሉኡ እንዳሰማዕኹ ኩሉስ እንዳተረዳእኒ፣ ንቆልዓ ከምዚ ቆልዓ ገለ ድበሃል ኣብ ዓድና ነገር ኣይነበረን ምስ ኣቦይ። He started a very ብጣዕሚ ካብ ንእሽተይ ግዜ ጀሚሩ እዩ ዝሰርሕ ነይሩ ንሕና ድሓሽና ሰባት ንክንከውን ገለ። And I think እግዚኣብሔር ይመስገን፣ I wish ክሪኦ ተዝኽእል እቲ ከም ሰብ ኣነ ካብ ትማሊ ዝነበርክዎ ሕጂ ዘለኽዎ፣ ካብ ቅድሚ ትማሊ ትማሊ ዝነበርክዎ፣ ካብ መዓልቲ መዓልቲ እንዳሓሽኩ እንዳተመሓየሽኩ ከም ሰብ ድመፀ ኣለኹ። እቲ ትምህርቲ እቲ ገለ ዝኾነ ሰብ ከፅንዕ ድኽእል ክገብሮ ይኽእል እዩ። እቲ ኣብ ኣእምሮኻ ትገብሮ ናይ ማይንድሰት ሽፍት ግን ወይ እቲ ዲስፕሊን፣ እቲ ነብስኻ ምግታእ፣ እቲ ንራእይ ምስራሕ ገለ ግን ናቱ ባህጊ ስለ ዝነበረ I think it's just incredible። ናይ ኣቦ ቦታ ካልኣይ የብሉን። Like ኣነ ብዛዕባ ስድራ ቤት ንሕና ከም ዝደለናዮ ክንከውን ድገብረና ደዓበየ ሃጓፍና፣ I think ናብቲ ርእሲ ንመፅእ ንኸውን ኢና ድሓር፣ ግን ኣነ ብገዛይ እንድሕር ክግምቶ ኮይነ ኣደይ is amazing። ኣደይ is the most hard working person። ብጣዕሚ መሬት ስጋዕ ድሃርም ዕንጨት ተሰኪማ ትመፅእ ነይራ ምእንቲ ንሕና ንትምህርቲ ከይንበኩር። ምሻሎ ብጣዕሚ ብጣዕሚ ትግዛእ ገለ፣ ግን ብመልክዕ ትምህርቲ ተመክሮ ገለ ኣብ ግምት ብምእታው ኣቦይ ተማሂሩ እዩ፣ ደኣክል ተማሂሩ ካብቲ ዝነበሮ ኣብቲ ወለድኡ ካብ ዝነበሩ ናቱ ጀነሬሽን ዝነበሩ። He was very multilingual፣ ዓረብ፣ ጥልያን፣ ፍሬንች፣ እንግሊሽ፣ ኣምሓርኛ ገለ ኣብቲ እዋን ዝነበሩ ነገራት። ዝኾነ ቱሪስት ክመፅእ ከሎ ኣነ ኣትሊስት ኣነ ዝነበርኩሉ እዋናት ኩሉ ግዜ ፃዕዱ ገዛና ክመፁ ገለ ኢና ንርኢ፣ እንታይ ምዃኑ ይርዳእና ኣይነበረ ናቶም ፕሮጀክት፣ ግን he was a guide ንዕኦም እውን ብፍላይ ኣብ ዕደና ኣብ ገለ ድምልከት። So he was just so skilled ኣብ ብዙሕ ነገራት ጥበብ ዝነበሮ ኮይኑ፣ ጥበብ ጥራሕ ደይኮነ ግን ሕጂ ካብ ናይ ኣቦይ ደሐጉሰኒ ነገር እንታይ ይገብሮ የመሓላልፎ ነይሩ ብድክእሎ ደበለ ነገር ማለት እዩ። So ብዛዕባ ሕብረተሰብና ክሓስብ ከለኹ ኩሉ ግዜ ኣብ ኣእምሮይ ድመፅእ ከምቲ ናይ ኣቦይ ድገብሮስ መን ኣሎ? ንዓይ ከዓ ከም ነብሰይ ክሓስባ ከለኹ am I doing enough? ከምቲ ኣቦይ ድገብሮ ይገብር ኣለኹ ዶ? ክንዱ ደኣክል ኮንትሪቢዩት ክገብር ኣለኹ ዶ እንዳልኩ እየ ድሓስብ። እዚኣ ምስ መንእሰይ ከሎ፣ እዚ ምስ ዓበየ እዩ፣ ንዓና ምስ ዓበየ ማለት እዩ። ኣቦይ ዓብዩ ኮይኑ ወዲ ዝሞተሉ 67 ገለ ነይሩ ይኸውን፣ 2003 ማለት እዩ። ወዲ 63 ነይሩ ማለት እዩ። በዓል ኣብርሃም ኣብኣ ከይወፃእና ሊኖ ክትውስኸላ ፅቡቅ ጌርካ እንታይ ደልየ፣ you know፣ ኣብዚ ዘበናት ዝሓለፈ ዓመታት ተሪና ተራ ናይ ኣቦሲ ከምዚ ዝደኸመ ኮይኑ ይስምዓካ። መንፅር ናይ ተራ ናይ ኣቦ ወይ ከዓ ክብሪ ናይ ኣቦ ዝጎድለሉ ድማ መንፅሩ ብዙሕ ግዜ ኣብ መፅናዕትታት እውን ዝረአ ሞራላዊ ኣካይዳ ናይ ሕብረተሰብ እናደኸመ ይኸይድ። So masculinity, lack of masculine energy ይብልዎ። ናይ ተባዕታያዊ ፅልዋ። እዚ ከዓ ብፍላይ ኣብዚ ምዕራባዊ ዓለም ኣዛራቢ እናኾነ ዝመፅእ ዘሎ እዩ። ቆልዑ ብዙሕ ግዜ ብዝፈረሰ ስድራ ብኣዴታቶም ዝእለዩ ብዙሓት እዮም። ከምኡ ድማ ቤት ትምህርቲ ምስ ከዱ መምሃራኖም ብዙሕ ግዜ ደቂ ኣንስትዮ እየን። ሕክምና ምስ ከዱ መብዛሕትኡ ግዜ ሓካይሞም ደቂ ኣንስትዮ እየን። So somehow masculine energy ወይ ከዓ ናይ ተባዕታይ ፅልዋ ይጎድሎም። ሕጂ ኣብቲ ናትካ ዘረባ ክሪኦ ከለኹ ኣቦይ ክትብል ከለኻ ኣነ እውን ሓፂር ግዜ ነቦይ ኣርኪበሉ፣ ግን እቲ ኢንፍሉወንስ ናቱ ስቲል ኣለኒ ማለት እቲ ዋላ እቲ ቨሪ ንኣሽቱ ውሑዳት ምስኡ ርክብ ዝገበርኮን I remember them ከምዚ ዓቢ ነገር ማለት እዩ። ወላ ኣደይ the hardest worker ከምዚ ኣዴኻ እንተኾነት ናይ ኣቦይ ንእሽተይ ተረድመ። ሕጂ ግን እንታይ ንምባል እየ፣ ብፍላይ ኣባኻ ኣብቲ ዝሓለፈ ንዕለሉ ኩሉ ግዜ ናይ ኣቦኻ ኣተሓሳስባ ክሳብ ክንደይ ኣብዚ ሕጂ ዘለኻዮ ጽልዋ ክገብረልካ ከም ዝኻለ። ኢንፋክት ኣብርሃም እውን ስለ ዘይንፈልጦ እምበር ሳምሃው ኣብቲ ንእስነቱ ዘጥረዮ መዕበያን፣ ኢንፋክት ኣብዚኣ ቁሩብ መረምታ ክንትወላ፣ ኣቦኻ ምሳኻ 24 ሰዓት ኮፍ ስለ ዝበለ ፍሉይ ጽልዋ ኣለዎ ማለት ኣይኮነን። ኳሊቲ እዩ እቲ፣ ኳንቲቲ ኣይኮነን ኣገዳሲ፣ ኳሊቲ እዩ ኣገዳሲ። ከይዱ ነይሩ ሓንቲ መዓልቲ መፅዩ እታ ዝበካ ሌሰን፣ እታ ምስኡ ኢንካውንተር ምስኡ ክትህሉ ከለኻ ዝበካ መልእኽቲ እኹል ክኸውን ይኽእል እዩ ከም ኣቦ ክትሪኦ ከለኻ። So a completely different topic እዩ፣ ግን ገለ ካብ ናይ ኣቦኻ ኣተሓሳስባኻ ንክቕይር ዝገበሮ ነገራት እንተሎ ወይ ትዝክሮ እንታይ ዓይነት ኣተሓሳስባ ክህልወካ ኣለዎ ኢሉ ይመኽረካ ነይሩ? እስከ ምስዚ ናይ ሕጂ ናይ ስድራኻ ወዲና ናባኻ ክንኣቱ ኢና፣ ንስኻ እውን ቀሊል ተመክሮ ስለ ዘይብልካ፣ ግን ዝግብኦም ከዓ ስለ ዝኾኑ ቁሩብ ግዜ ክንህቦም ደስ ይብለኒ። Yeah, no, I think እታ ድበልካ ሪማርክ ፅብቕቲ እያ። እቲ ዓይኒ ዓይንኻ እንዳሓለወ ኮፍ ምባሉ ምሳኻ ገለ ደይኮነ፣ እቲ መልእኽቲ እዩ። So ንበል ንኣብነት ንዓይ ካብ ናይ ኣቦይ ኩሉ ግዜ እቶም መቕረበይ ሰባት ገለ ንዕልሎ ነገር እዩ። ብዛዕባ ኣቦይ ክዛረብ ከለኹ ዳርጋ ኣቦይ ኣይመተን ንዓይ፣ ምክንያቱ እቶም ንዓይ ንዋት ድኾኑ መሰጋገሪ ክኾኑ ንድኽእሉ ገና ብንእሰይ ከለኹ ትሒዝኒ እዩ። ንኣብነት ቀዳመይቲ ብዛዕባ ኣብ ነብስኻ ምስራሕ ክመፅእ ከሎ እዚ ኩሉ ፅዒሩ፣ ምሻሎ ገና ንእሽተይ ከለኹ ኣብ ኤሌክትሪሲቲ ባዕለይ 10ይ ክፍሊ ተምሃራይ ከለኹስ ብዛዕባ ኤሌክትሪሲቲ ኢንስታሌሽን ዓቕሚ ገይረ ኮንትራት ወሲደ ገዛ ኢንስታል ገይረ ገለ ክኸደሉ ዝኽእል ደረጃ ምስ ሰባት የራኽበኒ፣ ምስ ኤክስትሪምሊ ዕዉታት ዝኾኑ ሰባት የራኽበኒ። ካብኡ ሓሊፉ ግን ብዛዕባ ምንባብ ኣብ ልበይ ደሕደሮ ነገር ማለት እዩ። ካብኣ ቀፂላ ትመፅእ ብዛዕባ እታ ምንባብ ትበሃል ነገር ኣብ ልበይ ደሕደሮ was invaluable። እታ ደዓበየት ነገር ንኣብነት ኣብታ ቀዳመይቲ መቐይሮ ኣብ ነብሰይ ዝተፈጥረላ እታ Seven Habits of Highly Effective Teens ትብል ማለት እዩ። ምንህንህ ድበለት መፅሓፍ ቀዳመይቲ ህያብ ብዛዕባ ምስ ሰባት ክሰርሕ ከም ዘለኒ፣ ብዛዕባ ገዛ ርእሰይ ከሰጋገር ከም ዘለኒ፣ ብዛዕባ ዜሮ ዜሮ ኣብ መጨረሻ ኣነ ብንፅል ክሓስበሉ ድኽእል፣ ብዛዕባ ብድሆና ዳሕራይ ክዕልል እየ፣ ብዛዕባ ስፐሲፊክ ልታ ብንፅል ምሕሳብ ወይ ከዓ ኢንዲፐንደንት ምዃን ማለት እዩ። ብዛዕባ ውድድረይ ምስ ኣብ ዙርያይ ደሎ ወዲ ክላሰይ፣ ወዲ ኮፍ ምባሃልተይ፣ ወዲ መሳርሕተይ፣ ወዲ ዓደይ ደይኮነስ ምስ ገዛእ ርእሰይን ምስቲ ኣነ ክረኣየኒ ደለዎ፣ ምስቲ ራእየይ፣ ምስቲ ዓይነይ ምስ ዓመትኩ ድረኣየኒ ነገራትን ምዃኑ። ቀፅሊኖ መስኮት ክኸፍት እየ፣ ቀፅል ኣለኹ። Yeah, sure. ገለ ካብተን መባእታውያን ዝኾና ወይ ከዓ መሰረታውያን ዝኾና ነገር ንዓይ ኣቦይ ደትሓዘኒ ማለት እዩ። So ብዛዕባ ምንባብ ክመፅእ ከሎ I think ብዙሕ ግዜ ኣብ ሕብረተሰብና እታ ብዙሕ ቃንዛ ትፈጥር ነገር እንድሕር ኣልያ ድበዝሕ ብፍላይ ነዚ ሕጂ ደሎ ወለዶ ኣንባቢ ኣይኮነን። And እሱ ከዓ እቲ ድጋፍ ስለ ዘይተገብረሉ ወይ ከዓ ብድግባእ ደርእዮ ስለ ደይረኸበ ይመስለኒ ከምኡ ድፍጠር። ካብኡ ቀፂሉ ብዛዕባ ጂም ሮን ክዛረብ I think ቅድሚ 8 ዓመት 9 ዓመት ኣነ ንስኻን ብዛዕባ ናይ መፅሓፍቲ ክንዛረብ ከለና እዚ ዓመት እዚኣ ክንደይ ኣንቢብካ ጆርጆ ገለ ትዝክሮ ኢኻ ኖ? This is 7 years ago ገለ ሎማ ዓመት ክንድዚ መፅሓፍ ኣንቢበ ቁፅሪ ኢና ንፈቅድ ነርና፣ ግን we still well into ምስኡ ንዓና ንዓይ ደፋለጠኒ ኣቦይ ምስ ጂም ሮን ምስ በዓል ሊስ ብራውን እዚኦም ቦብ ካርተር እዚኣቶም ሲ ኣብዚ ሰዓት እዚ እቶም ድበዝሑ ዕዉታት ሰባት ድበሃሉ ህይወቶም ድተንከፍዎም ሰባት እዮም። ገና ኣብ ኤርትራ ኮይና ንኣሽቱ ኮይና ብዛዕባ ባምቦ ትሪ ክትሓስብ ከለኻ "It's not over until you win" ገለ ክትሓስብ them phrases በዓል እዚኣ "Things that matters least should never be in the mercy of things that matters least" ከምኡ በቃ ቃል እታ ፍሬዝ ጥራይ ዋላ እቲ መፅሓፍ ብስነ ስርዓት ኣይረዳእኻ ከምኡ እቲ ዝነበረ ቲዩን ገለ ማለት እዩ። ሕጂ ዳዊት ዓርከይ ኣብ ጁባ ኣሎ፣ I don't know ይሪኦ ኣሎ ኣይሪኦን፣ እዚ ግን ዋላ ክፅሕፈለይ ከሎ ደብዳቤ ገለ ካብዚኣቶም ክጠቕሶም ኣሎ። So ናይ ኣቦ ተራ እቲ ምህላው ብስጋ ምህላው ድፅዕር ምዃኑ ገለ ጥራሕ ደይኮነስ ኣቦይ ምስ ከደ ኣይከደን ንዓይ እቲ ንዓይ ደድልየኒ ድህበኒ ዝነበረ ነገር ከም ብሓድሽ I go to day one ነተን መሰረታውያን ወላ ሓደ ተቐየረ ነገር የለን። እቲ ኢንተንሲቲ ተቐይሩ ድሓር ከዓ ኣነ ኣብቲ ናተይ ራእይ በቲ ዝተዋሃበኒ መሰረት ዳኣለ ክሰርሕ ጀሚረ እምበር ሓድሽ ነገር ዋላ ሓደ ኣይገበርኩን ካብቲ ቦይ ከሎ ድገብሮ ዝነበርኩ። ጥራሕ ንዕኡ ተረዲእኒ ኪንዮ ምንባብ ኪንዮ ምፍላጥ ክገብሮ ስለ ዝጀመርኩ እዩ ትፍልል እዩ። So ከምቲ ድበልካዮ ኳሊቲ ታይም ብጣዕሚ እቲ ኳሊቲ ብሉፅ ዝኾነ ግዜ ወይ ምኽሪ ወይ ኣብነት ክሰርዓልካ ምኽኣሉ ዓቢ ነገር እዩ። ብዙሕ ነገር ምተንከፍኩ ብዛዕባ ናይ ዓንተ ወይ ደልዓልካዮ እዚ ሕጂ ኣብ ወለዶና ናይ ኣቦ ደይ ምህላው ዝፈጥሮ ዘሎ ሃጓፋት። I think ንድሕሪት ተመሊስና ብዙሕ ነገር ክንትንትን እኳ ንኽእል እንተኾና፣ ዝዓበየ ሽግርና ኣብዚ ሰዓት እዚ እታ መሰረታዊ ዝኾነት ነገር እያ ማለት እዩ። ኣቦነት ናይ ኣቦ ሓላፍነት ምሻሎ፣ ኣቦኻ ስለ ዝነበረ፣ ስለ ድመፅእ፣ ፕሮቫይድ ስለ ዝገበረ፣ ፕሮቪደንስ ንሕና ክንፈልጥ ከለና ኣነ ንስኻን እንጀራ ማይ እዩ ይመስለኒ። ዝበዝሕ ግዜ ናይ ኣቦ ሓላፍነት ሰሪሑ ክመፅእ ማለት እዩ። ኣነ ሰሪሐ መፅእ፣ ንስኺ ቆልዑ ተዕብዪ፣ እዚ ዓይነቱ ኣቲቲዩድ የለሉ። ከምኡ ግን ኣይኮነን። ፕሮቪደንስ is so much so እቲ ኣብ ኢሞሽናል፣ ኢንተሌክቹዋል፣ ብስነ ሓሳብ፣ ብስምዒት፣ ብንዋት ቀረብ ክህልዎ ከሎ እዩ እቲ ኣቦ ክገብሮ ዝኽእል እምበር፣ ሰሪሑ ብዙሕ ገንዘብ ሒዙ ስለ ዝመፀ ጥራሕ፣ money cannot buy everything. You need it, but it cannot buy everything. ዋላ ሓደ ነገር ገንዘብ ክገዝኦም ደይክእሉ ዓበይቲ ሃፍቲ ኣለዉ። ንሶም ከዓ ካብ ወለድኻ ጥራሕ ክትረኽቦም ወይ ከዓ እምብዛ ካብ ተቕርቦም ናይ ኣቦ ኣብነት ዘለዎም ሰባት ጥራሕ ክትረኽቦም ትኽእል። So እዛ ድበልካያ ነጥቢ ኣነ እውን እሰማማዓለ። ናይ ኣቦ ቦታ እንዳጎደለ ምስ መፀ ዝፈረሰ ሕብረተሰብ ሒዝካ ትቕልስ ማለት እዩ። እዚ ሕጂ ደለናዮ ዝዓበየ ሃጓፍና that's primarily ንሳ። ሕጂ ናይ ኣደ ቦታ ምጉዳል ገለ ክመስል ኣይደልዮን እየ። ምክንያቱ ኣዴታት፣ ኣደ እውን ካብ ናይ ኣቦ ተራ ድንእስ ስለ ትፃወት ገለ ኣይኮነን። ግን ኣቦ primarily ከም ኣመፃፅኣና፣ ሚት ኮንካ ኣለኻ። ሶሪ፣ እቲ ድምፂ ከይመፅእ። እታ ትብላ ዘለኻ ፐርፌክትሊ ኣብ ቦታ እያ። ምክንያቱ ናይ ኣደ ተራ ኣይጎደለን። ፅቡቓት ቆልዑ ይዓብዩ ኣለዉ እኮ፣ ፊዚካሊ ኩሉ ነገር እኮ ይግበረሎም ኣሎ። They look really good. So እቲ ናይ ኣቦ ግን ከምቲ ዝበልካዮ እቲ እንጌራ ምምፃእ ጥራይ ኣይኮነ፣ እቲ ኢንፍሉወንስ፣ እቲ ፅልዋ ኢና ዝያዳ፣ እቲ ኣብዚ ኻ እንታይ እዩ እቲ ኩዌሽን ክንገድፋ ኢና፣ ድሓር ክንምለሳ ኢና። It's very very important። ምክንያቱ ንዘሎ ጀነሬሽን ነቲ ኣቦ ኣቦ ንክኸውን ዝመሃሮ ኣቦ የለን። ብሰንኪ ዝተፈጠረ ሃጓፋት መንእሰይ ከሎ ኣቦ ካብኡ ይፍለ፣ እቲ ዝድለ ኮኔክሽንስ ኣይፍጠርን። እታ ጓል ድማ ኣዲኣ ከምቲ ዝድለ ኣይፀለወታን። ስለዚ ኩሉ ሰብ ብናቱ ዝመሰሎ እዩ ዝኸይ ዘሎ። እቲ ዘለናዮ ቦታ ከዓ ፅቡቕ ኣቦ ወይ ፅቡቕ ኣደ ክትከውን ዝሕግዝ ሕብረተሰብ ኣይኮነን። ተበታቲንካ ብሲስተም ተሓጊዝካ ቆልዑ ክትዕቢ ትኽእል ኢኻ ዝብል ዓይነት ማይንድሰት ዘለዎ እዩ። ንዓታቶም ሰርቭ ኣይገበሮምን፣ ንዓና ካ ሰርቭ ክገብረና ኣይክእልን እዩ። እቲ ቫልዩስ ናትና ካብቲ ምዕራባዊ ዓለም ፈሊና ክሳብ ዘይረኣናዮ ግን ክምለሶ ኢና፣ ክፋል ናይ ማይንድሰት ስለ ዝኾነ። ሽም መርሕ ጥዋፍ የብርህ ከም ዝበሎ ኣቦይ ኣፈወርቂ፣ ሽሞም እውን ወርቂ፣ ከምታ ሽሞም ልሳኖም ወርቂ ነይሩ። So it's very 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 important ሪኮግናይዝ ክንገብሮም። ምክንያቱ ተራ ናይ ኣቦ ክሳብ ዘይደልደለ እቲ ወዲ ኣርኣያ ዘይብሉ ኮይኑ ይዓቢ። And the problem is ምስ ኣቦኡ ፅቡቅ ኮኔክሽን፣ ፅቡቅ ፅልዋ ዘይነበሮ ፅባሕ ንግሆ እንታይ ዓይነት ኣቦ ከም ዝኸውን እውን ጌጋ ወይ እንታይ ክኸውን ይፍትን። ሓንቲ መፅሓፍ ከንብብ ቀንየ፣ ናይ ኣቦኡ ፅቡቅ ርድኢት ዘይነበሮ ካልኣይ ኣደ ኮይኑ ክልተ ኣደ ዘለዎ ስድራ የዕቢ ኢልካ። It's a very very tough reality። ምክንያቱ ኣዲኡ ጥራይ እንድሕሪ ኮይና ሮል ሞዴሉ ናቱ ዝነበረት ነዲኡ ክኸውን እዩ ክምስል ክፍትን፣ ተረዲኻኒ? እቲ ቆልዓ ኣደን ኣደን ረክብ ኣሎ ማለት እዩ። ቆልዓ ግን ኣደን ኣቦን እዩ። ከምቲ ዝበልካዮ ከዓ ኣቦ ዝገብረካ እቲ ሓደ ሓደ ፊዚካል ዝረአ ነገራት ዘይኮነሲ ኢሞሽናሊ ኢንተሌክቹዋሊ ክሳብ ክንደይ ክፀልዎ ትኽእል ነቲ ቆልዓ፣ ነታ ቆልዓ፣ ነታ ጓል እውን፣ ኤግዛክት ነታ ጓል እውን it's very very important in fact ኣብ ጓል። ምክንያቱ ድሓር ክንምለሶ ኢና፣ very interesting ስለ ዝኾነ ኢና ሽፍት ትገብር ዘለኹ። ጓል ምስ ኣቦኣ ፅቡቅ ዝምድና እንተዘይነይርዋ it kind of flips back። ድሓር ኣብ ሪሌሽንሽፕ ምስ ከደት ሴም ኢኩዌሽን ፀገም እዩ ዘጋጥማ። እቲ ምስ ኣቦኣ ዝነበራ ስእሊ፣ እቲ ምስ ኣቦኣ ዝነበራ ክብሪ is very very important። እታ ጓል ኣብ ሪሌሽንሽፕ ምስ ከደት ፅባሕ ንግሆ ነቲ ሰብኣያ ምስ ሰብኣያ ዘለዋ ዝምድናታት ዶባት ንክትገብር ብጣዕሚ ሓጋዚ፣ ንክትብደልን ንክትዕመፅን እውን ኣይተፍቅድን እያ። ፅቡቅ ምስ ኣቦኣ ዝነበረ ግን ክምለሶ ኢና ድሓር። So next ሕቶ ናትና which is one of the most important፣ ንሕብረተሰብና ብፍላይ ነዚ መንእሰይ ክጠቕሞ ዝኽእል ኣተሓሳስባ ወይ ከዓ ናብ ዓወት ከብፅኦ ይኽእል እዩ ትብሎ ኣተሓሳስባ ካብ ናትካ ጉዕዞ ህይወት ንዓኻ ዝተጠቀምካሉ ዓይነት ኣተሓሳስባ፣ ካብ ዘንበብካዮ፣ ካብ ወለድኻ ዝረኸብካዮ፣ ካብቲ ጉዕዞ ህይወትካ ዝተምሃርካዮ እንታይ ዓይነት ኣተሓሳስባ እዮም ክኽተሉ ዝኽእሉ? ናይ መፅሓፍ ምኽሪ ዘይኮነሲ ንዓይ ንሊኖ ከም ሰብ ከዕውተኒ ዝኸኣለ ትብሎ ነገራት እስከ ናትካ ሓሳብ ሃቦም። ቢካዝ ሓደ ካብቲ ኣገዳሲ ተመክሮ ምክፍፋል ስለ ዝኾነ፣ ወላ ንዓይ እውን I'm very happy to learn ካብቲ ናትካ ኤክስፒሪየንስ። Well, of course እናተመላላእና ኢና ንኸይድ። So Absolutely. እዚኣ ኣነ ከም ሊኖ እየ፣ ንሊኖስ እንታይ ኣገልጊልዎ ክገልፅ። So ንገለ ካብዞም ኣብዚኣ ምሳና ዘለዉ የሕዋት ክትስወጦም ትኽእል፣ ክተገልግሎም ትኽእል እያ። ንገሊኦም ከዓ ዝያዳ ቀደም እንደ ገርያ ክብልዋ ይኽእሉ እዮም። ግን ናይ ሊኖ ፕሪንስፕልስ ክነግረኩም። ኦኬ፣ ናተይ መትከላት ወይ ንዓይ ድሓገዛኒ ነገራት እንድሕር ኣልየን፣ ብዛዕባ ናይ ኣካዲሚያ ከም መዐቀኒ ሕብረተሰብ ንጥቀመሎም ኣንተ ወይ ድሕረ ባይታ እንታይ ከም ድመስል ገሊፀ ነይረ። ካብኡ ድዓቢ ግን ኣብ ገዛይ ንኣብነት ጅብ ገዛይ ኮንኩ እንደለኹ ግን ኣብ ናይ ዲግሪ ናይ ገለ መንደቕ፣ ኣብ መንደቀይ ብዛዕባ ትምህርተይ ገለ ድገልፅ ዋላ ሓደ ነገር የለን። ምሻሎ ኣነ I am pro education፣ ሰብ ንክመሃር እየ ድፅዕር፣ ግን ኣብኡ ይድቅስን እየ። ምሻሎ እሱስ መንጠሪ ባይታ ጥራሕ ምዃኑ መጀመርያ ሰብ ክርዳእ ድደሊ። ግን ካበይ ንጀምር ንድብል ሕቶ ኣብዚ ኮመንት እውን ክርኢ ፀኒሐ። ምሻሎ የንብብ እየ ይሰርሕ እሞ ኣበይ ክንጅምር ኣለና ድብል። ሕጂ ሓንቲ I don't know ረኪብኩማ ናይ መፅሓፍ ምዃና እንደይ ምዃና እንደይኮነት እታ ሕጥበ ፅሑፍ ናይ ቻርሊ ማክሲ ትብል፣ I think it's The Boy, the Mole, the Fox and the Horse ገለ ድብላ ማለት እዩ። እዚ ቆልዓ ነቲ ፈረስ እንታይ ኢሉ ይሓቶ? ካብዚስ ናበይ ክኸይድ እየ ይብሎ ማለት እዩ። I can't do this ገለ ብሎ ማለት እዩ። ፈረስ እንታይ ኢሉ መሊስሉ ሽዑ? ቀዳመይቲ ስቴፕ ክትወስዳ ትኽእል ትረኣየካ ኣላ፣ like the first step ካብዛ ዘለኻዮ። ሕጂ ጎቦ ክሰግሩ ሩባ ክሰግሩ ገለ እዩ እቲ ዕላማ ነው ነቶም ናይ ኣብቲ ናሬቲቭ ሲ ርሑቕ ቦታ ንክኸዱ እዩ እቲ ዕላማ። I can't do it ኢልዎ። ኦኬ፣ ፈረስ እንታይ ኢሉ መሊስሉ? እታ ቀዳመይቲ ስቴፕ ክትወስዳ ትኽእል ትረኣየካ ኣላ፣ እወ፣ take it. Very, very good. ክንሓስብ ከለና ኣብ ሰለስተ ክመቕላ ክፍትን እየ እንድሕርታ ግዜ ፈቒዳትልና። እታ ቀዳመይቲ እቲ ኣነባብራ ናይቲ ሕቶና እዩ ማለት እዩ። ዝዓበየ ነገር ንዓና ሽግር ዝኾነና ደሎ ንሕና ብጎቡ ኢና ንሓስብ፣ ከምኡ ይዕቢና። ንክንገብሮ ንደሊ ነገር ብድሃና ደሎ ወጥሪ ዝፈጥረልና ደሎ ብድሆ ብጎቡ ብክንደለዎ ገልና ኢና ንሓስቦ። ግን ትፈልጥ ኢኻ ምሽ ገለ ገለ ናሬቲቭስ ሓደ ሰብኣይ ኣብ ክንደይ ዓመት እዩ ክንደይ ደኣክል ፎሬስት ከም ዝሰርሐ፣ ክንደይ ደኣክል ሓደ ሰብኣይ ጎቦ ሙሉእ ኣፍሪሱ ፅርግያ ነታ ዓዲ መራኸቢ ከም ዝገበረ። But all they did was ሓንቲ እምኒ መዓልቲ ወይ ክሓልፉ ከለዉ ክኸዱ ክመፁ ከለዉ ሓንቲ እምኒ እንዳኣለዩ እዮም ዝገብርዎ ነይሮም። So ንበዛሕና እንታይ ኢና ንምነ? ሃንደበት ብድድ ኢልና ገለ ተኣምር ክንገብር፣ ከምዚ ኣብ ሓደ ዓመት ዲግሪ ክንገብር፣ ኣብ ሓደ ዓመት ትካል ክንገብር፣ ኣብ ሓደ ዓመት ከምዚ ክንፈጥር። ኣነ ግን እንታይ እየ ድብል፣ ከም ውልቀ ሰብ እውን ዝጥቀመሉ እታ ድቐለለት ትበሃል extremely small ጌርካያ ኣጌርካያ ወላ ሓንቲ ፍልልይ ደይትፈጥር ኣብታ እዋንቲ ኣጌርካያ ኣጌርካያ ወላ ን100 መዓልቲ እውን ጌርካያ ኣጌርካያ ወላ ሓንቲ ክትፈጥረልካ ደይትኽእል ነገር ብኣ ጀምር። ድበዝሕ ሰብ ዓብ ነገር ይድምነ፣ ብሓደ ግዜ ዓብ ነገር ክኸውን ብኡ ከዓ ይውጠር። ክንደይ ካባና ኢና ብድድ ኢልና ዓራትና ነንፅፍ? ሰዓት 5 ምትሳእ it's just a pure choice። 5 ክትስእ ትደሊኻ ቴሌቪዥን ኣጥፊኻ ብግዜ ደቅስ እንድሕር ደይትኽእል ኮንካ። ኣነ እንታይ እየ ድገብር? ኣነ ድገብሮ ዘለኹ እየ ዝዛረብ ዘለኹ and I've done this for about more than 6 years፣ ንልዕሊ 6 ዓመት ከም ዲስፕሊን ማለት እዩ። መባእታውያን ድኾና ግን ድሓገዛኒ ገይረየን ኣይገይረየን ኣብታ እዋን እቲኣ ወላ ሓንቲ ፍልልይ ኣይፈጥራን እየን። ቀዳሞት እንተኽኢለ እንተውሒዳ ሰዓትን ፈረቓን ቀዳሞት ካብ ግዜ ንዓየን ንምልከታ። ኦኬ፣ እዘን ናይ ሰዓትን ፈረቓን ዝብለን ዘለኹ ኣብ መንፈሳዊ ርድኢተይ ምስ ፈጣሪየይ ቨርቲክሊ ደራኽበኒ ነገር፣ ኣብ ኣተሓሳስባይ፣ ኣብ ጥዕናይ፣ ኣብ ስጋዊ ጥዕናይ፣ ኣብዚአን ጠሚተ ይሰርሕ። ኣይዲያሊ ክጅምር ከለኹ ነዚ ዓብ ነገር ተፀቢየ ገይረ በቃ ሰዓት 5:30 ክትስየ ናይ 4:30 ክለብ ድበሃል ኣሎ ገለ ኢለ መፅሓፍ ምስ ኣንበብኩ እየ ጀሚረ። ክደግሞ ኣይክእልን እየ። እቲ ሰዓት 5 ተሲእኻ ዝግበር ነገራት ክንደይ ድውጥረን ነገር ኣሎ ሙሉ መዓልቲ። ሽዑ ናብ ምንታይ ተመሊሰ? ኣቶሚክ ሃቢትስ ከም መቐየሪ። ኣቶሚክ ማለት ኣዝዩ እቲ ድነኣሰ ክፋል ንዓና ንሕና ክንከውን ድገብረና ነገር እዩ። ሓንቲ ካብ ሚእቲ ኣብ መዓልቲ እንድሕር ኣመሓይሽካ፣ እዚኣ ከዓ 15 ደቂቕ ኣብ መዓልቲ ማለት እዩ። 1% ኣብ መዓልቲ ማለት it's 14.4 minutes፣ 14.4 minutes። ነዚአን 14.4 ደቂቕ ዓይንኻ ዓሚትካ እንድሕር ኮፍ ኢልካ እንድሕር ኣተንፊስካ ኣብ ጥዕናኻ ሰሪሕካ ኣለኻ። You don't have to go to the gym፣ ኤክሰርሳይዝ ምግባር ኣየድልየካን እዩ። 14 ደቂቕ ድኸውን እንተ ደኣ ብዛዕባ ናብ ህይወትካ ዘለዉ ፅቡቓት ነገራት ክትምዝግብ ክኢልካ ኣይትኽእልን ኢኻ። ክንድኡ ድኣክል ግዜ ኣይትኸይድን ኢኻ። ምክንያቱ I know ንዓና ኩሉ ግዜ ደሕስበና እቲ ደፍርሃና፣ እቲ ድውጥረና፣ እቲ ክንገብሮ ንምነ ደኣ እምበር እቲ ኣብ ውሽጥና ደሎ፣ እቲ ንዓና ደለና፣ እቲ በረኸትና ኣይንርእን ኢና። ብባህርና ሰባት ከምኡ ኣይኮናን። ከም ሓደ ዕዮ ገዛ ወሲድና ን15 ደቂቕ ሓንቲ ካብ ሚእቲ ግዜ ወሲድና ወይ ከዓ ኣብ ክልተ ንመቕላ፣ 7 ናይ ንጎ፣ ቅድሚ ዝኾነ ንጥፈታት ምጅማርና፣ 7 ከዓ ናይ ምሸት ናይ መጨረሻ ጸሊና ገለ ቅድሚ ምድቃስና ናይ ምስጋና ኖት፣ ናይ ግራቲቹድ ኖት ማለት እዩ። ኣነ ደሐጉሰኒ የተንፍስ ምህላወይ፣ ብጥዕናይ ናብ ዓራት ትፋኖ ምህላወይ፣ ኣብ ድቃሰይ ደተስኣኒ እምነት ምህላው፣ ብድድ ኢለ ድኸዶ ስራሕ ምህላው፣ ቤተሰበይ ጥዑያት ምዃኖም፣ ከምዚ ምዃኑ፣ whatever it is ንዓኻ ደለካ። ግን ኣእምሮና ድበዛሕና እንታይ ድመስለና፣ እቲ ሓሳባት ድመፀና ክውንነት ይመስለና። Thoughts are things። ግን ብኣንፃሩ ኣበሃህላ ኣሎ፣ ብእንግሊሽ ክገልፀ ብትግርኛ መላለይ ተደሊኻ፣ "The brain is a silly master but a wonderful slave።" ኣእምሮኻ ሕማቕ ጎይታ ግን ንፉዕ ሰራሕተኛ። ኣገልጋሊ እዩ፣ ንፉዕ ኣገልጋሊ እዩ። ድበዛሕና ሰባት ኣእምሮና ጎይታና እምበር ኣእምሮና ኣገልጋሊና ኣይኮነን። And this is where ኣብቲ ማይንድሴት ንኣሽቱ መቐየረ ድልመዱ ድኾነ ሰብ ክገብሮ ድኽእል። ትምህርቲ ድሕረ ባይታ ከዓ የገድስ፣ ክትፅሕፍ ከኣል ኣይትኽኣል ብዘየገድስ፣ ስጋዕ ተተንፍስ ዘለኻ ኮፍ ኢልካ ክተመስግን ትኽእል ኢኻ። I know it's not easy። ኣብ ዓራት ተኾርሚ ደሎ ሰብ ሕቁኡ ተሰይሩ ብድኾነ ምኽንያት ብዛዕባ ምንታይ ከመስግን ትፅበዮ ክትብል ትኽእል ኢኻ። But start 1% a day። እዚኣ 1% a day ኣብ ነፍሰይ፣ 1% ኣብ መዓልቲ ኣብ ነፍሰይ ምስርሐይ፣ it changed my life። ብዙሕ ነገር የቅድሚ ሕጂ ፈቲነ፣ ኣነ ንስኻ ንዕለል ስለ ዝነበርና ምስጢር ኣይኮነን። ኣብ ዓመት 60 መፅሓፍ ደንበብኩሉ እዋን ነይሩ። መኪና ክገዝእ ከለኹ I bought it ኦዲዮ ቡክ ምዕሩይ ክኾነለይ፣ ድምፂ ክፈትዎ ምእንቲ፣ ድኾነ ነገር ከይህልዎ ካብቲ ኳሊቲ ናይቲ ማኪናስ ድምፂ ከስማዓሉ ከሎ። ምክንያቱ ማኪና ናተይ ዩኒቨርሲቲ እያ። I want it to be the best it can be፣ ምክንያቱ ድበዝሕ ግዜ ኣነ ኣብኡ እየ ድሕልፎ። 1% ኣብ መዓልቲ ኣብ ነብስኻ ምስራሕ ድኾነ ሰብ ክገብራ ይኽእል እዩ። It doesn't matter ድሕረ ባይታኻ፣ ድኾነ ሰብ። So ኣብዘን ሰለስተ ነገራት እዚአን ኣተኪርካ ምስራሕ። ሙዱል ክሎት ገበና ማይ ወሓሊ ፍትሕና ሰርና ልብል ይማ ሰርና ልብል ይገና። ግልዲ ሲነኹን ተክሊብ ትዕዛንዲ ዊለ ረርሳኹን ማቕሪዕ ዳንዲ ኣንገርሲ ኣይሻንዲ ተክሊብ ትሕሳንዲ ማቕሪሕ ኪደጉዳንዲ። ዓዳት ኩሉም ፈተ ኩሩም ወወረደ ክስከስ ወምርግቲ ኩሉም ወደ ኩሎም ቀባይል ትግረ ወበላይን ትግረ ወበላይን ትግረ ወበላይን። ደሊል በራ በራ ጎልያ ወጫ ፈራ አልሄት ይብዳ መራ ወሳረራ ኩሎም ቀባይል ትግረ ወበላይን ትግረ ወበላይን ትግረ ወበላይን። ታሪያን ካራጋ ወይነ ከለምቡላ ላንር ጎሊት ኖግን ፍትነሱላ ላለይ ወሎ የጃረ ዳሕነ ሱረ ፍትኖ ይነሱላ ጃርገ ዳሕነ ሱረ እለይ ወሎ ተክሊት ትሕሳን እለይ ወሎ ማቕሪሕ ኪደጉሻን። ላለይ ወላ ሞላይ ምንፈቴና ላለይ ወላ ኣትሕድ ሓበሬና። እለይ ወሎ ተክሊት ትሕሳን እለይ ወሎ ማቕሪሕ ኪደጉሻን። ለይ ወላ ሓውነው ብዋሬና ለይ ወላ መንቱ ፈናቴና ላለይ ወላሌና ላለይ ወላሌ። ደሊል በራ በራ ጎልያ ወጫ ፈራ አልሄት ይብዳ መራ ወሳረራ እሎም ቀባይል ትግረ ወበላይን ትግረ ወበላይን ትግረ ወበላይን። ታሪያን ካራጋ ወይነ ከለምቡላ ላንር ጎሊት ኖግን ፍትነሱላ ላለይ ወሎ የጃረ ዳሕነ ሱረ ፍትኖ ይነሱላ ጃርገ ዳሕነ ሱረ እለይ ወሎ ተክሊት ትሕሳን እለይ ወሎ ማቕሪሕ ኪደጉሻን። ላለይ ወላ ሞላይ ምንፈቴና ላለይ ወላ ኣትሕድ ሓበሬና። እለይ ወሎ ተክሊት ትሕሳን እለይ ወሎ ማቕሪሕ ኪደጉሻን። ለይ ወላ ሓውነው ብዋሬና ለይ ወላ መንቱ ፈናቴና ላለይ ወላሌና ላለይ ወላሌ።